مستيات بيتنا سلامن عنا نعخم يخون أبي ملع علم كنكم مستيات بيتنا أمك تتال تركبوا كبرات تختتلتنا نلومي سرالوت حستو مدبنا حجي يجمرالو كسامود داتا مسانات انحو سلام مستيات بيتنا كاب نورنبرغ جرمن زفنو بدبيو ኣብ ሓደ ኣጋጣሚ እዩ ኤርትራውያን ተኣኪቦም ብዛዕባ ህሉ ፖለቲካውን ቁጠባውን ሃለዋት ሃገሮም ይዕልሉ ነበሩ። ገለ እቲ ኣብ ኤርትራ ዘሎ ከቢድ ድኽነትን ፖለቲካዊ ዘይምርግጋእን ብሰንኪ ህግደፍ ዝተፈጥረ እዩ ክብሉን ከለዉ ገለ ከዓ ኣይፋሉ ኣሜሪካን ኣውሮጳን ብሓፈሻ ሃገራት ምዕራብ ምስ ወያነ ወጊነን ኣብ ልዕሊና ንነዊሕ ዓመታት እገዳ ስለ ዘጽንዓልና ኢና ተሃሲና ባህልቲ እዮም። ከም ትፈልጥዎ መብዛሕትና ብዛዕባ ሃገርና ክንዛረብን ከለና ቀልጢፍና ስምዒታውያን ንኸውን እሞ ጫው ጫው ክንብል ኢና ንጅምር። ሓደ እዋን እውን ናብ ጸርፍን ዘለፋን ክሳብ ናብ ምትሕንናቕ ገጹ ዘብጽሕ ምግርጫዋት ይረኣየና እዩ። ብዝኾነ ኣብቲ ከም ኣጋጣሚ ዘልዓልክዎ ናይ ኤርትራውያን ዕላል እቲ ክሳብ ሕጂ ዘይሓለፈልና ተኣጊድና ስለ ዝነበርና ኢና ዝብል ሓሳብ ተደጋጊሙ ይለዓል ስለ ዝነበረ ኣተክሮ ሂበ ከስተንትኖ ቀሲቡኒ። ኤርትራ ብጸላእታ ተኣጊዳ ህዝብና ብኸብዱ ክትሓዝ ገይሮሞ እቶም ተቃወምቲ ዝበሃሉ ከዓ ነቲ እገዳ ደጊፎም ምስ ዓለም ወጊኖም ዝብል ሓረጋት ውሽጡ ክሳብ ክንደይ ሓቅነት ኣለዎ ዝብል ሕቶ ህዝቢ ብንቕሓት ክሪኦ ዘለዎ ኮይኑ ይስማዓኒ። እቲ ሓቂ ብመሰረቱ ኤርትራን ህዝቢ ኤርትራን ክሳብ ሕጂ ብውድብ ሕብራት ሃገራት ይኹን ብኣውሮጳዊ ሕብረት ወይ ብራሻ ይኹን ብቻይና ኣብ ልዕሊኡ ብፍጹም እገዳ ኣይወረዶን። ኣብ ልዕሊ ናይ ስርዓት ህግደፍ ላዕለዎት መራሕቲ ግን ኣብ በበይኑ ኣጋጣሚታት ካብ ሕብራት ሃገራትን ሕብረት ኣውሮጳን ማዕቀብ ወሪዱ እዩ። እዚ ገሊኡ ዝተላዕለ ኮይኑ ገለ ከዓ ክሳብ ሕጂ ጸኒዑ ዘሎ እዩ። እቲ ቀዳማይ ኣብ ልዕሊ መራሕቲ ስርዓት ህግደፍ ዝወረደ እገዳ ብባይቶ ጸጥታ ውድብ ሕብራት ሃገራት ዝጸንዐ እገዳ ኮይኑ እዚ እገዳ እዚ ስርዓት ህግደፍ ምስ ናይ ሶማልያ ናይ ሽበራ ጉጅለ አልሸባብ ይተሓጋገዝ እዩ ብዝብል ክሲ ንገለ ናይ ፖለቲካን ወተሃደራውን መራሕቲ ስርዓት ህግደፍ ካብ ቦታ ናብ ቦታ ንኸይንቀሳቐሱ ዝኽልክልን ካብ ደገ መሳርሒ ብረት ንኸይዕድጉ ዝውግዝ እገዳ እዩ ነይሩ። ንህዝቢ ኤርትራ ዝኸውን ካብ ደገ ዝኣቱ መግብን መድሃኒትን ግን እቲ ማዕቀብ ብፍጹም ጽልዋ ይነበሮን። ኣብ ኤርትራ ዝፈሪ ዝኾነ ይኹን ፍርያት እውን ናብ መላእ ዓለም ንሰደድ ክለኣኽን እቲ ኤርትራ ናብ ውሽጢ ዓዲ እትጠልቦ ንብረት እውን ብዘይ ጸገም ክትረኽቦ ዝኽእላ እዩ ነይሩ። ብሰንኪ ኣብ ልዕሊ መራሕቲ ህግደፍ ዝወረደ ናይ መገሻን ናይ ምዕዳግ ብረትን እገዳ ኣብ ልዕሊ መሰረታዊ ቁጠባዊ ምንቅስቓስ ኤርትራን ህዝባን ጽልዋ ዝሕድር እውን ኣይነበረን። ስርዓት ህግደፍ ግን ንዝኾነ ይኹን ዓይነት ዝቐርበሉ ነቐፌታ ንሕና እንታይ ዘይገበርና ዓለም ኣጊዳትና ሓያላት ሃገራት ሓሲደናና ኣሜሪካ ዘርያትና ዝብል ምኽንያታት እናፈጠረ ን10 ዓመታት ሰለይ ክብል ጸኒሑ። እቲ ብዙሕ ጥልቕ ኢሉ ብዛዕባ እቲ ዝወረደ ማዕቀብ ዘይንብብን ሓበሬታ ዘይብሉ ሰብን ከዓ ነቲ ብህግደፍ ዝቐርብ ዝነበረ ስንኩፍ መምኽኔታታት ሓቂ መሲልዎ ዝተታለለ ውሑድ ኣይኮነን። ስርዓት ህግደፍ ነቲ ንህዝቢ ብፍጹም ዘይጸሉ እገዳ ናብ ጥቕሞም ንምውዓል ግን ነቲ ኣብ ደገ ዝነብር ህዝቢ ዝኾነ ነገር ካብ ኤምባሲ መሰሉ ክሓትት እንከሎ ኣንጻር እገዳ ዝብል ገንዘብ ብምስላዕ ገንዘብ ክኸፍል የገድድዎ ነይሮም። ህዝብና ተኣጊዱ እናበሉውን ንብዙሓት ናብ ጀኔቫን ካልእን እናወሰዱ ኣብ ጎደናታት ኣንጻር ኣሜሪካን ምዕራባዊ ዓለምን ሰልፊ ከም ዝወፁ ገይሮም። እዚ ኣብ 2009 ዓመተ ምህረት ኣብ ልዕሊ መራሕቲ ህግደፍ ዝወረደ እገዳ ባይቶ ጸጥታ መራሕቲ ህግደፍ ካብ ተግባራቶም ስለ ዘይተቐጠቡ ብምባል እቲ እገዳ ክቕጽል ውሳኔ ኣሕሊፉ ነይሩ። እዚ እገዳ እዚ ክሳብ ዶክተር አብይ ናብ ስልጣን ዝመጽእ ጸኒዑ ድሕሪ ምጽናሕ ከዓ በቲ ኣብ ዓመተ 2018 ምስ ኢትዮጵያ ተፈሪሙ ዝተባህለ ሙስሊ ናይ ሰላም ስምምዕ ምኽንያት ብምግባር ዓለም ኣብ ቀርኒ ኣፍሪቃ ሓድሽ ናይ ሰላም ንፋስ ይነፍስ ኣሎ ኢሎም ብምሕሳብ ንአብይ ኣሕመድ ከም መተባብዒ ናይ ኖቤል ሽልማት ክሽልምዎን ከለዉ ንስርዓት ህግደፍ ከዓ ነቲ ንኣስታት 10 ዓመታት ኣብ ልዕሊኡ ዝነበረ እገዳ ከም ዝወርድ ገይሮም። ስርዓት ህግደፍ ብወገኑ ኤርትራ ኣንጻር ሙሉእ ዓለም ተቓሊሳ ከም ዝተዓወተት ብምሕባር ናይ ዓወት ኣዋጅ ኣወጀ።
በቲ ኣብ ኢትዮጵያ ዝመጽሓድሽ ፖለቲካዊ ለውጢ ዓለም ኣብ ኤርትራውን ብተመሳሳሊ ኣውንታዊ ምዕባለታት ክትርኢ እናተጸበየት ኣይጸንሐትን ኣብ 2 ዓመቱ ኣብ ቀርኒ ኣፍሪቃ ተራእዩ ዘይፈልጥ ዕግርግር ተላዕለ። ኤውሮጳዊ ሕብረት በቲ ቤት ጽሕፈት ሃገራዊ ድሕነት ኤርትራ ኣብ ልዕሊ ዜጋታቱ ዝፈጸሞም ኢሰብኣዊ ምግሃዝ ሰብኣዊ መሰላት ብዝሓየለ መልክዑ ስለ ዝቐጸለሉ ብዕለት 22 መጋቢት 2021 ኣብ ልዕሊ ቤት ጽሕፈት ሃገራዊ ድሕነት ኤርትራን ነቲ ንዕኡ ዝመርሖ ብሪጋደር ጀነራል ኣብርሃ ካሳን ሓድሽ ማዕቀብ ከም ዘውረደ ሓበረ። ኣስተውዕሉ፣ ሕጂ እውን ህዝብን ሃገርን ኤርትራ ብኤውሮጳዊ ሕብረት ኣይተኣገደን። ኤርትራ ናብ ኣውሮጳ ድላያ ክትሸይጥን ክትልውጥን ትኽእል እያ። ኤርትራውያን ናብ ኣውሮጳዊ ሕብረት ከም ድላዮም ከኣትውን ክወፁን ይፍቀዶም እዩ። ንግዳዊ ርክባት ኤርትራን ሃገራት ሕብረት ኣውሮጳውን ከም ቀደም እዩ ዘሎ። እቲ እገዳ ኣብ ውልቀ ሰባትን ፖለቲካዊ ቤት ጽሕፈት ስርዓት ግደፍን ጥራሕ እዩ። ስለዚ ህዝቢ ኤርትራ ክሳብ ሕጂ ብዘይ ለውጢ ብድኽነት ዝነብር ዘሎን ብፖለቲካዊ ዘይምርግጋእ ዝሕመስ ዘሎን ብሰንኪ ጨቋኒ ምሕደራ ስርዓት ግደፍ እዩ። እቲ ብሰንኪ እገዳ ዝበሃል መምኽኔታ መታለሊ ናይ ፕሮፓጋንዳ መሳርሒ እዩ። ህዝቢ ኤርትራ ዓለም ሙሉእ ይጸልኣካ፣ ኩሉ ኣንጻርካ እዩ ተዓጢቑ ዘሎ። ስለዚ ክትምክት ኣለካ እንተዘይልካዮ ብሰላም ክትጭፍልቆ ዕድል ኣይሂበካን እዩ ኢሎም ዝኣመኑ መራሕቲ ህግደፍ ኣብታ ስልጣኖም ንኽጸንሑ ዘይፈጠርዎ መምኽኔታታት የለን። ክሳብ ኣብ ዘይምልከቶም ናይ ኢትዮጵያ ውሽጣዊ ፖለቲካዊ ኩነታት ኢዶም ብምእታው ነታ ሃገር ከም እንደገና ኣብ ሓደጋ ከም ዘላ ንህዝቢ ብምግላጽ ሕጂ እውን ናይ ዝከኣሎም ይገብሩ ኣለዉ። እቲ ክፍለጥ ዘለዎ ግን ናይ መራሕቲ ስርዓት ህግደፍ መምኽኔታ መወዳእታ ዘይብሉ ምዃኑ እዩ። ኤርትራን ህዝባን ከዓ እዚ ስርዓት ክሳብ ዘሎ ለውጢ ክርእዩ እዮም ኢልካ ምሕሳብ ዘበት እዩ። ኣብ ደንበ ፍትሒ ዘለዉ ኤርትራውያን ነቲ ኣብ ልዕሊ መራሕቲ ስርዓት ህግደፍ ዝወረደ እገዳ እዮም ክሳብ ሕጂ ክድግፉ ጸኒሖምን ዘለውን። ኣብ ህዝቢ ኤርትራ ተጻዒኑ ዘሎ እገዳ ናይ ህግደፍ እገዳ ጥራሕ እዩ። ህግደፍ እዩ ኣብ ሃገርና ከም ድላይና ከይንንቀሳቐስ፣ ሓሳብና ከይንገልጽ፣ ነፃነት ፕረስ ከይነስተማቐር፣ ከይንሓርስ፣ ከይንነግድ፣ ከይንገይሽን ብነፃነት ከይንነብርን ከልኪልና ዘሎ እምበር ዓለም ኣይኮነትን። ጸላኢኻ ምፍላጥ ፍርቂ ዓወት ስለ ዝኾነ ሓደራ ካብ ጓል መገዲ ወፂና ሓቀኛ ጸላኢ ህዝብን ሃገርን ኤርትራ ስርዓት ህግደፍ ምዃኑ ብሓሳብ ክንርዕም ንላቦ። ናይ ጸላኢ ፕሮፓጋንዳ ኣይነኮማ ሰዓዮ። ሰላም ካብ ኣፍሪቃዊት ሉል the pearl of Africa ዩጋንዳ ካምፓላ ቅንያት ሓድሽ ዓመት እዩ። ክቡራት ተኸታተልቲ መስትያት ቤትና ንሓድሽ ዓመት ኣመልኪታ ንዕለ 31 ታሕሳስ 2022 ናይ መወዳእታ ዕለት ናይ ዛሒዝናያ ዘለና ዓመት ምዃኑ እዩ። ፍልይ ዝበለ መደብ ካብ ኡጋንዳ ቀሪባትልኩም ኣላ። ነዚ መደብ እዚ ንምክትታል ካብ ሕጂ ንዕድመኩም። እዚ መደብ እዚ ካብ ድሕሪ ቀትሪ ጀሚሩ ክመሓላለፍ እዩ። ስለዚ ኣብዚ መደብ እዚ ናታትኩም ርእቶን ናታትኩም ሓሳብን ናይ ሰላምታ መልእኽትን እውን የድልየና ስለ ዘሎ ኣብዚ ዕለት እዚ ናይ ሓደ ደቂቕ ቪድዮ ቀሪጽኩም ብመንገዲ ዋትሳፕ ክትልእኩን እትደልዩ ቁፅሪ ስልኪ ናይ ዋትሳፕ ክንገድፈልኩም ኢና። ኣብዚ ቪድዮ ካብ ሓደ ደቂቕ ዘይነውሕ ካሜራታትኩም ወይ ድማ ሞባይላትኩም ድማ ንትኹል ዘይኮነ ንጋድም ጌርኩም ነፍስኹም ቀሪጽኩም ምናልባት ሓፂር መልእኽቲ ንስድራ ቤትኩም ናብ ውሽጢ ዓዲ ኣብ ኤርትራ ዘሎ ህዝቢ ወይ ኣብ ደገ ዘሎ መቕረብኩም ዝኾነ መልእኽቲ ክትሕልፉ ትኽእሉ ኢኹም። ናይ ሰናይ ትምኒት ክኸውን ይኽእል፣ ዝተፈላለየ ምስ ሓድሽ ዓመት ዝተሓሓዝ ክኸውን ይኽእል። ነዚ መደብ እዚ ምስቲ ካልእ ቀሪብናዮ ዘለና መደብ ኣብ መንጎ እናእተና ናብ ህዝቢ ከነሕልፎ ምዃንና ቃል ንኣትወኩም። ናይ ዋትሳፕ ቁፅሪ ቴሌፎን ናይ መስትያት ቤትና ባዶ 49 1 52 51 96 68 24 እዩ። በዚ ቁፅሪ ስልክ እዚ ብዋትሳፕ ጥራሕ ምድዋል ኣይፍቀድን እዩ። ዘለኩም ናይ ቪድዮ መልእኽቲ ካብ ሓደ ደቂቕ ዘይነውሕ ሓፂር ጌርኩም ብምልኣኽ ናይ መደብና ተሳተፍቲ ክትኮኑ ትኽእሉ ኢኹም። ኣቐዲመ
ርሑስ ሓድሽ ዓመት ክኾነልኩም የመነ 2023 ከዓ ብጽቡቕ ተቐበለና ከም ዘላ ዘመልክቱ ነገራት ይረአዩና ስለ ዘለው ብተስፋ ንጽበለና እሞ እንቋዕ ናብዚ ሓድሽ ዓመት ኣብጽሐና ካብዚ ከዓ ንሕና ከዓ ዝከኣለና መደባት ሰሪዕና ናባኹም ክነቕርቦ ኢና ተኸታተሉና ፍትሕኽነግስ ሰላም ክነፍስ ክይትድብስ ረዋኽ ወርስ ንዓኒ እዋን ናይ ደስደስ ንዓኒ ዘመነ ሓጐስ ለዓሉላ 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 ላለይ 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 تخفت سماي نبارك مدري هبن الدعمي هبن الفوري عين ما يزاري زارة ما يهوت موت كتنزل حدي والنموت يغرب البحري ساقيد كان ماتن قالك هبني دقي موت يلن مو كبرات تخاتلتي مستيات بيتنا معلت حدش عمتنا دموق كوينو متان كوعل ناتكم تساتفون يدلينا سلازلو كم تزبلناكم باتي ذهبناكم ناي واتساب وصل تليفون فيديوهاتكم حاتيرن نقدام زخون عينت فيديو نكتسدلنا نمحتناكم اب درو حدش عمت على 30 حرن تحساس كل تشحن 20 كلتن يرخبلنا دحن صنحو مستيات بيتنا مستيات بيتنا نحكينا مثل إرتران من صغراء استفعالية صحفات تنقص مسلتاتن قال محتتاتن حذاء بذكرات كبر أب إن ترعلوات التقرب مدبيا كفوت لساني من يزعج وني هاي سجدن علي عبطاقوت ملاخي قطاوخ يبنا مسلي فتحي